መሓዙትና፣ ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ ብዘይ በደል ንጹህ ተፈሪዱ፣ በሊሕ ሳንጃ ክወግኦ ናብ ከብዱ፣ ኣደራሻት ብሓዊ ክነዱ፣ ብዘይ ድሌት ህዝቢ ተገዲዱ፣ ከካብ ዓዱ ተሰዲዱ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ባሕርን መሬትን ኤርትራ ንምውራር ክንደይ ሓሶት ዘይተማህዘ፣ ክንደይ ናይ መቀባጠሪ ቃላትን ምጥባርን ዘይተገብረን ዘይተሰምዐን። እዚ ምስላጥ ምስ ኣበየ፣ ንህዝቢ ኤርትራ ንምርዓድን ባሕሩን መሬቱን ወደባቱን ንምምንዛዕ ክንደይ ኣሰቃቒ ግፍዒ ኣብ ህዝብና ዘይወረደ። ብስርዓታት ኢትዮጵያ ክንደይ ካብ ዓድታትና ብሓዊ ዘይተቓጸላ፣ ክንደይ ነጽላታትን ህጻናትን ኣብ ሓዊ በዞም ግፍዐኛታት ዘይተጠብሱ። ልዕሊ 400 ሰለማውያን ነበርቲ ካብ ህዝቢ ሽዕብ ብጠያይት ብኻራን ሳንጃን ክቕተሉ እንከለዉ፣ እቶም 80 ካብኣቶም ብታንክታት ስርዓት ኢትዮጵያ ዝተጣሕኑ እዮም። እዚ ቀረባ እዋን እዩ፣ ኣብ 1988 ዓመተ ምህረት። ኣብ ወደብ ዓሰብ ኣብ 1975 ከምኡውን 76 ብጠያይት ዝተረሸኑ እሞ፣ ገሊኦም ትንፋሶም ከይሓለፈት እንከላ፣ ብህይወቶም በዞም ጸላእቲ ሓመድ ዝተደብዩ ንጹሃት ኤርትራውያን፣ ኤርትራ መሬታን ባሕራን እምበር ህዝባ ፍጹም ኣየድልየናን ንዝብል ጭርሖ ናይ ስርዓታት ኢትዮጵያን ኣዳኸርቶምን ዘንጸባርቕ እዩ። እዚ ሕልምን ጭካነን እዚ ሕጂ እውን እንተኾነ፣ ኤርትራ ልኡላውነታ ምስ ኣረጋገጸት፣ ገና ብማዕከናት ዜና ስርዓታት ኢትዮጵያ እንሰምዖን እንሪኦን ዘለና እዩ። ክቡራትን ክቡራንን፣ ንሎሚ ባሕርን መሬትን ኤርትራ ክወርር ካብ ዝመጸ ጸላእን ወራርን ሰራዊት ኢትዮጵያ፣ ምእንቲ ባሕርን መሬትን ኤርትራ ንምግባት ቅድም ህዝባ ከጥፍእ ስለ ዘንቀለን፣ ካብ ቀዳሞት ናይዚ ጨካን ተግባራት እዚ ዝኾኑ ኸኣ፣ ኣብ ጋሽ ባርካ ናይ እትርከብ ዓዲ ብርሂም ነበርቲ ስለ ዝኾኑ፣ ምስ ሃሱሳት ብምዃን ኣብዛ ኤርትራዊት ዓዲ ካብ ዘውረድዎ ዘስካሕክሕ ቅትለትን ቅዝፈትን፣ ገለ ካብቶም ብህይወት ዘለዉን ካብ ሞት ንስክላ ዝደሓኑን ካብ ዝሃብዎ ጭብጢ ካብ ዝተዳለወ ሰነድ ህዝባዊ ግንባር ምርኩስ ብምግባር ዘዳለናዮ ትሕዝቶ ቀጺልና ነቕርበልኩም። እዚ ትሕዝቶና እዚ ናብ ኩሉ ኤርትራዊ ምእንቲ ክባጻሕ ከኣ ብወገንኩም ሼርን ላይክን ኣይትዘንግዑ። ሳብስክራይብ ዘይገበርኩም ዘለኹም ከኣ ንቻነልና ሳብስክራይብ ክትገብርዋ ንላበወኩም። ኤፍረም ግደ፣ ሰሰናዩ ንኹላትና። ዝወሓዘ ደምና፣ ስቓይ ናይ ህዝብና። ኣይረሳዕናዮን ዝተሰብረ ኣዕጽምቲ፣ ምጽዋራት ፋሽስቲ። ህልቂት ኣጋ ወጋሕታ። ብዓብደልቃድር ኣሕመድ። እታ ኣብ ከባቢኣ ካብ ዝርከባ ዓድታት ገማግም ጋሽ፣ ብህድኣታን ልሙዕ መሬታን እትልለ ዓዲ፣ ኣብ ዝባና ከም ጸሊም ደበና ዘንጠጠየ መዓት ገና ኣየቕለበትሉን። ኣስታት 600 ዝኾና ስድራ ቤታት ነቲ ንቡር ዕለታዊ ንጥፈታተን እየን ዘካይዳ ዝነበራ። ኣቦታት ናብ ሕርሽኦምን ሸቐጦምን ክወፍሩ እንከለዉ፣ መዓንጣ ዘይቆጸሩ ቆልዑ ኸኣ ጭራ ግማልን ኣጣልን ተኸቲሎም፣ ደድሕሪ መንእሰያት ኣሕዋቶም ናብ ፈቐዶ ሕዛእትን ስንጭሮን ይሳጉሙ። ኣዴታትን መርዑትን እውን ኣብ መደቀንን ገዝአንን ክገብራ መሬት ወጊሑ ይዓርበን ነበረ። ክሳብ እታ ሰንካም ዕለት ኣብታ ዕምርቲ ዓዲ ብርሂም እትገሃድ። ኣብ ግዜ ክረምቲ ነበርቲ ዓዲ ብርሂም ገሊኦም ናብታ ካብ ኣቑርደት ኣስታት 60 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ እትርከብ ካልኣይቲ ዓዶም ዓዲ ሰይድና፣ ዝተረፉ ድማ ኣብ ከባቢ ፎርቶ ሳዋ ናብ እትርከብ መበቆል ዓዶም ይሳጉሙ ነበሩ። ቀውዒ ተወዲኡ ሓጋይ ምስ ኣተወ ኸኣ፣ ምህርቶም ጠራኒፎም ናብታ ቀንዲ ዓዶም ዓዲ ብርሂም ይምለሱ። ጎኒ ጎኒ ማሕበራዊ ናብርኦም እውን ንሰውርኦም ይሕግዙ ነበሩ። ነቶም ኣብ ከባቢኦም ክንቀሳቐሱ ዝጀመሩ ተጋደልቲ ተጋድሎ ሓርነት ኤርትራ፣ መዓልታዊ ምዕቋብን ምቕላብን ከም ግቡኦም እዮም ወሲዶሞ ዝነበሩ። ካብ 1964 ንደሓር ከኣ፣ ንመንእሰያት ደቀን ናብ ሜዳ ዝልእኻ ስድራ ቤታት ናይታ ቁሸት ብቑጽሪ እናበርከታ መጻ። በዚ ኸኣ፣ ካብቶም ሰውራ ኤርትራ ንምዕዃኽ እጃሞም ዘበርክቱ ዝነበሩ ደቂ መታሕት ዓዲ ብርሂም በሪኾም ክረኣዩ ጀመሩ። ኣብቲ እዋን እቲ ወዲ 18 ዓመት መንእሰይ ዝነበረ፣ ሎሚ ግን ሸምጊሉ ዘሎ ተጋዳላይ መሓመድ ሳልሕ ኢብራሂም ኣድም ከሻ፣ ሓደ ካብቶም ሽዑ ብድፍኢት ናይ ስድሮኦም ክጋደሉ ንሜዳ ዝወጹ መንእሰያት እዩ። ክሳብ 1967 ዓመተ ምህረት ኣብ ዝነበረ ግዜ፣ መሓመድ ሳልሕ ዝርከቦም ኣስታት 40 መንእሰያት ደቂ ዓዲ ብርሂም ኣብ መሳርዕ ተጋድሎ ሓርነት ኤርትራ ተሰሊፎም፣ ኣንጻር ሰራዊት ሃጸይ ሃይለ ስላሴ ናይ ኢትዮጵያ ይምክቱ ነበሩ። ስርዓት ሃይለ ስላሴ እውን ብወገኑ፣ ነቲ ውልዶ ብረታዊ ቃልሲ ብኣጋ ንምቑጻዩ፣ ንደቂ ሃገር፣ ካብኡ ናብኡ ንደቂ እቲ ከባቢ ብገንዘብን ስልጣንን ሓባቢሉ ብምዕሳብ፣ ኣብ ልዕሊ እቶም ምስ ሰውርኦም ዝወገኑ ተቓለስቲ ሓያል ጸቕጢ ይገብር ነበረ። ሓያሎ ካብቶም ኣብ ዝተፈላለየ እዋን ኣብ ልዕሊ ሰራዊት ጸላኢ ናይ ድብያን ኣጥቂዕኻ ምምላስን ስርሒታት ዘካይዱ ዝነበሩ ተጋደልቲ፣ ካብ ዓዲ ብርሂምን ከባቢኣን ዝተሰለፉ መንእሰያት ምዃኖም፣ ጸላኢ ካብ ሰለይቱን ሃሱሳቱን ጸብጻብ ይበጽሖ ነይሩ እዩ። እቶም ነቲ ጸብጻብ ዘቐብሉ ዝነበሩ ሃሱሳት ግን መንነቶም ብኡ ንብኡ ይቃላዕ ነበረ። እተን ንሃሱሳትን ሰለይትን ከም ቀንዲ ምንጪ ሓበሬታ ዝነበራ ተኾምብያን ኣብያተ ሻሂኣን ድማ እየን ዝነበራ። ኮነ ኸኣ፣ ኣብ ቀዳማይ ሰሙን ናይ ለካቲት 1967 ዓመተ ምህረት፣ ኣብ ከባቢ ዓዲ ብርሂም፣ ካብ ተጋደልቲ ተጋድሎ ሓርነት ኤርትራ፣ ሓደ ክልተ ዝተሰውእሉ፣ ብርክት ዝበሉ ወተሃደራት ጸላኢ ዝሞቱሉ ድብያ ተኻየደ እሞ፣ ዝያዳ ካልእ ዕለታት እታ ዓዲ ብቐረባ ኣብ ዓይኒ ጸላኢ ኣተወት። ከም ሳዕቤን ናይዚ ድማ፣ ካብታ ዓዲ ኣስታት 30 ኪሎ ሜተር ርሒቓ ብትርከብ ሓውሲ ከተማ ተኾምብያ፣ ደቂ እቲ ከባቢ ዝርከብዎም ሃሱሳት ብሓደ ኣዛዚ ወተሃደራት ተማእኪሎም ኣብ ሓንቲ እንዳ ሻሂ ውዲት ክኣልሙ ኣርፈዱ። ቅድም ቀዳድም ነዞም ንወንበዴታት ዝሕግዝዎም ዘለዉ ወረበላታት ከየጥፋእና፣ ንሸፋቱ ፍጹም ከነጥፍኦም ኣይንኽእልን ኢና። ብፍላይ እዛ ዓዲ ብርሂም ዝብልዋ ዓዲ፣ ሓደ ነገር ከይገበርና ዕረፍቲ የለን። ስለዚ ብቐረባ ክትከታተልዋ ኣለኩም። እቶም ሸፋቱ ብኣዮም ዝዕቆቡን ዝመላለሱን ዘለዉ። ሕጂ ኸኣ በለ ገብረቃል ዝተባህለ ኣዛዚ። ኣብ ከባቢ እታ ቤት ሻሂ ኣብ ዝርከብ ኣፍደገ መስጊድ ኮይኖም፣ ንምትእኽኻብ ናይቶም ዕሱባት ዝከታተሉ ዝነበሩ ናይ ተሓኤ ስሩዓት እውን፣ በቲ ዝተዓዘብዎ ዘይንቡር ምንቅስቓስ፣ ብጭቡጥ እዚ እኳ እንተዘይበሉ፣ ገለ ሕማቕ ነገር ይእለም ከም ዘሎስ ገሚቶሞ ነበሩ። ኮነ ኸኣ፣ ድሕሪ ሳልስቲ ናይዚ ፍጻመ እዚ፣ ካብ ሃይኮታ ወተሃደራትን ዕሱባትን ደቂ እቲ ከባቢ ዝጸዓና መካይን ንዓዲ ብርሂም ገጸን ወፈራ። እቲ ግዜ ረፋድ ስለ ዝነበረ፣ ቆልዓ ሰበይቲ እንተዘይኮይኖም ሰብኡትን መንእሰያትን እታ ዓዲ ነናብ ዋኒኖም ወፊሮም ነበሩ። ምምጻእ ወተሃደራት ዝረኣያ ኣንስቲ ዓቕለን እናጽበባ፣ ኣብ ኣፈፌት ናይ ኣፍደገኤን ተዓኒደን ብራዕዲ ኣዒንተን ኣፍጠጣ። ወተሃደራት ናይ ሃይለ ስላሴ ካብ መካይኖም ዘዘሊሎም ድሕሪ ምውራድ፣ ብረቶም ኣቕኒዖም ነታ ዓዲ ከኽብብዋ ጀመሩ። ፈለማ ነቶም ቆልዓ ሰበይትን ሽማግለታትን ከካብ ገዝኦም ኣውጺኦም ኣብ ሓደ ቅርዓት ኣከብዎም። ብድሕርዚ፣ እቲ ኣዛዚ ናይቶም ወተሃደራት ኣብ ቅድሚኦም ተገቲሩ ደው በለ እሞ ከምዚ በሎም፣ ኣንቱም ወረበላታት፣ ንሸፋቱ ትሓቑፉ ኣለኹም። መሳርያኦም እውን ትሓብኡ ኣለኹም። ሕጂ ቀልጢፍኩም ነቲ መሳርያ ተረክቡና። እንተ ኣቢኹም ግና እናበለ ኮጉባዕባዓሎም ጀመረ። እቶም ደቂ ዓዲ ግን ሰለማውያን ሰባት ምዃኖም፣ ብዛዕባ ሸፋቱ ዝፈልጥዎ ነገር ከም ዘይብሎምን ዝሓብእዎ መሳርያ ናይ ወንበዴ ከም ዘየለን ከረድኡ ፈተኑ ብዓቕሞም። ሽዑ እቲ ጨካን ኣዛዚ ገጹ ናብቶም ምስ ምሉእ ዕጥቆም ዝነበሩ ውሑዳት ወተሃደራትን ጥራይ ኢዶም ዝነበሩ ብርክት ዝበሉ ዕሱባት ደቂ ሃገርን ጥውይ ኣቢሉ፣ "ጀምሩ! ንስኹም በዚ፣ ንስኹም ድማ በቲ" በሎም። ዳርጋ ናብ ነፍሲ ወከፍ ገዛ ከክልተ ሰሰለስተ ወተሃደራትን ዕሱባትን እናወዝዐ ኸኣ ጽዑቕ ተፍትሽ ከካይዱ ኣዘዞም። ነፍሲ ወከፍ ገዛ ኸኣ ተወረረት። ኣቑሑትን ንብረትን ክድርበ፣ ኣእካል ምስ ሓመድ ክተሓዋወስ፣ ኣብ መንደቕ ዝተንጠልጠለ ሴፍን ጉራዴን ክእከብ፣ ክራሩን ኣባትርን ከይተረፈ እናተለቕመ ኣብ ሓደ ክድርደር ኣርፈደ። ዝረኸብዎ ጠበንጃ ይኹን ቡምባ ግን ኣይነበረን። ንኹሉ ገዲፎም ከኣ ነቲ ሴፍን ክራሩን ጥራይ ጠራኒፎም ወሰድዎ። እቲ ናይ ተፍትሽ ወረ ድሮ ናብቲ ኮምቢያ ምስ በጽሐ፣ ኣብቲ ቦታ ዝነበሩ ደቂ ዓዲ ብርሂም ጉዳይ ገዝኦምን ዓዶምን ንኸጣልሉ ከካብ ዝነበርዎ ተመልሱ። ኣንስቶምን ደቆምን ብፍርሒ ተዋሒጦም፣ ንብረት ገዝኦም ፋሕ ጭንግራሕ ኢሉ፣ ብፍላይ ከኣ እቲ ኣብ ፍሉይ ኣጋጣሚ ጥራይ ዝዓጥቅዎ ሴፍ ተወሲዱ ምስ ጸንሖም፣ ኪንዮ ጓሂ ኣብ ከቢድ ጥርጠራ ተሸመሙ። ስለምንታይ ሴፍን ካራናን ወሲዶምልና? ብኡ ጌርና ከይንከላኸል ድዩ ወይሲ ካልእ ዝኸፍአ ነገር ተሓሲብልና ኣሎ? እናበሉ ኸኣ እቶም ዓበይቲ ዓድን መንእሰያትን ብቑጥዐ ነደዱ። ነቶም ወተሃደራት በዓል መን ይመርሕዎም ከም ዝነበሩ ንምፍላጥ ድማ ሕድሕዶም ተሓታተቱ። ንጽባሒቱ ኣጋ ምሸት፣ ሓደ ነታ ዓዲ ጋሻ ዝኾነ ሰብ፣ "መዓር ዶ ትደልዩ? መዓር ኣለና፣ መዓር፣ መዓር" እናበለ ኣብታ ዓዲ ክኾልል ጀመረ። ሽዑ መሓመድ ሓምድ ዓብደላ ዝተባህለ መንእሰይ ካብ ጸላኢ ዝተላእከ ሰላይ ከይከውን ጠርጢሩ ስርሐይ ኢሉ ተኸታተሎ። ነቲ ሸቃጢ መዓር ቀልጢፉ ኸኣ ንዓበይቲ ዓድን መዛንኡ መንእሰያትን ሓበረ። ኣብታ ዕለት እቲኣ ናብታ ዓዲ ኣትዩ ንዝሓደረ ዓርኩ ተጋዳላይ መሓመድ ሳልሕ ኢብራሂም ኣደም ሃንደበት ምስ ረኸቦ እውን፣ ሃሱሳት በዚሖም ስለ ዘለዉ ጥንቃቐ ከድሊ እዩ፣ ከቢድ ተፍትሽ እዮም ከካይዱ ውዒሎም በሎ። እወ፣ ሰሚዕና ኣለና። ኣነ እውን ደሃይ ስድራይ ክሓትት ኢለ ኣፍቂደ ኣትየ ዘለኹ ኢሉ ምስ መለሰሉ፣ ተጋዳላይ መሓመድ ሳልሕ ንዓርኩ ተፋንዩ ናብ ገዝኡ ብሕጓ ተጠውዩ ኣተወ። ኣብቲ ከባቢ ክንቀሳቐሱ ምስ ዝቐነዩ ተጋደልቲ ተሓኤ ጸኒሑ፣ ጸላም ተጎልቢቡ ናብታ ስድራ ቤቱ ዝቕመጡላ ዓዲ ብርሂም ኣትዩ ዝሓደረ ተጋዳላይ መሓመድ ሳልሕ፣ ምድረ ሰማይ ክብድብድ እናበሎ እዩ ንዛሬባ ገዝኦም ሰጊሩ ናብ ውሽጢ ቤቱ ዝኣተወ። ወለዱን ኣሕዋቱን ድሮ መመዳቕሶም ሒዞም ጸንሕዎም። ናብ ባራካ ናይቲ ገዛ ተመሊሱ፣ ኣብታ ወትሩ ተዘርጊሓ ውዒላ እትሓድር ዓንገሬብ ማለት ዓራት ተጎምበየ። ገጹ ንላዕሊ ናብቶም ኣብ ከብዲ ሰማይ ፋሕ ኢሎም ዘብለጭልጩ ዝነበሩ ከዋኽብቲ ሰማይ እናጠመተ ኸኣ ብሓሳብ ኣስገለ። ነቲ ቅድሚ ሳልስቲ ኣብ መላእ እታ ዓዲ ብወተሃደራትን ዕሱባትን ስርዓት ሃይለ ስላሴ ዝተኻየደ ከቢድ ተፍትሽ ከኣ ዘከረ። ኣብታ ዕለት እቲኣ ሰብኡት ናይታ ዓዲ ናይ ወጋሕታ ስግዳኖም ኣሱብሒ ወዲኦም ክቖርሱ ኢሎም ነናብ ቤቶም ክምለሱ እንከለዉ፣ ተጋዳላይ ኢብራሂምን ብጾቱን ካብቲ ከባቢ ምሕድግ ኢሎም ነቲ ኩነታት ምስ ዝከታተሉ ዝነበሩ ተጋደልቲ ኮይኖም ብማዕዶ ይዕዘቡ ነበሩ። መሬት ወገግ ኢሉ ጸሓይ ድሕሪ ምቕልቃላ እውን ነቶም ብሸነኽ ሃይኮታ እናገስገሱ መጺኦም ንዓዲ ብርሂምን ከባቢኣን ዝኸበቡ ደቂ እቲ ከባቢ ዕሱባት ዝበዝሕዎም ወተሃደራት ኢትዮጵያ ብድሕሪ ኣኽራናት ተኸዊሉ ምስቶም ብጾቱ ኮይኑ ይከታተሎም ነበረ። ድሕሪ ገለ ደቓይቕ ድማ ካብቲ ከባቢ ክእለዩ ዝሕብር መልእኽቲ ብጠርናፊኦም ተዋህቦም እሞ ኩላቶም ተሰወሩ። ተጋዳላይ ኢብራሂም ግን ነብሱ ኣይገበረሉን። ንሽዑ ካብቲ ቦታ ምስ ብጾቱ ተኣልየ። ድሕሪ ሓደ መዓልቲ ግን ፍቓድ ሓቲቱ ደሃይ ዓድን ስድራን ክገብር ናብቲ ዓዲ ተቐልቀለ። መሓመድ ሳልሕ ኣብ ልዕልቲ ዓንገሬብ ጥንቅልዒት ደቂሱ ከዋኽብቲ ሰማይ እናተመልከተ ነብሱ ክሓታ ጀመረ። ስለምንታይ ነዚ ኩሉ ሴፍን ሻምላን ኣኪቦም ወሲዶሞ? ገለ ዝሓሰብዎ ነገር ኣሎ ማለት ድዩ? ግን እንታይ ክኸውን ይኽእል? በለ ምስ ነብሱ። ድሕሪ እቲ ናይ ተፍትሽ ፍጻመ ምስ ብጾቱ ኮይኑ ንኹሉ ዘዕለለሉ፣ ዝተኻትዓሉ፣ ዝገመቶ፣ ዝጠርጠሮ ኣብ ኣእምሮኡ ኸኣ መላለሶ። ኪንዮ ምጭናቕን ምስጋእን ግን ኣእምሮኡ ዝሃቦ መልሲ ኣይነበረን። መሓመድ ሳልሕ ናይ ሴፍ ነገር እንተተላዒሉ፣ ንጅግንነት ናይቲ ዓዲ ብዝምልከት ወላዲኡ ዘዘንትወሉ ዝነበረ ዛንታ እዩ ዝዝክሮ። በቲ ዕሱባት ኣብቲ ዓዲ ዝፈጸምዎ ተግባር ወላዲኡ ማዕረ ክንደይ ጒሆምን ሓንሒኖምን ከም ዘለዉ ምስ ገመተ ኸኣ፣ ንሱ እውን ብልቡ ሓዘነ። ግን ስለምንታይ እዮም ንሰብኡት ዓድና ብዘይ ሴፍ ከም ዝተርፉ ገይሮሞም ዘለዉ? እንደገና ናብታ ዘይተመለሰትሉ ሕቶ ተመልሰ። ኣእምሮኡ ካብ ሓሳብ ናብ ሓሳብ እናዘለለ፣ ኣብ ዝኽሪ ናብቲ ኣብ ፈለማ ስሳታት ኣብታ ዓድን ነበርታን ዝነበረ ሃዋህው ከኣ ሸመሞ። ዕዳጋታትን ኣብያተ ሻህን ተኾምብያ፣ ንኽልተ ጫፍ ምዕባለታት ሰውራን መግዛእትን እናልዓሉ ዝትንትኑ፣ ዕሱባትን ሰለይትን ስርዓት ሃይለ ስላሴ፣ ወዲ መን ካበየነይቲ ዓዲ ናብ ሸፋቱ ተጸንቢሩ፣ ንወንበዴታት ገንዘብን ካልእ ሓገዛትን መን እዩ ኣዋጺኡ ልኢኹ፣ ካበየናይ ዓዲ እናተጸናጸኑ ናብ ሓለፍቶም እዋናዊ ሓበሬታን ጸብጻብን ከበጻጽሑ እንከለዉ፣ እቶም ብቑጽሪ ውሑዳት ግን ከኣ ንጡፋት ተጋደልቲ ሰውራ፣ ዕላሎም ብዛዕባ እቲ ዝነበረ ውዳቤታትን ንጸላኢ ዝምልከት ሓበሬታ ንሰውራ ምሃብን ንዝተዋጽአ ወፈያ ናብ ሜዳ ምልኣኽን እዩ ዝነበረ። ተጋዳላይ መሓመድ ሳልሕ ኣብ ልዕሊ ዓንገሬቡ ኮይኑ ነቲ ጸሊም በዓል ዕቱብ ገጽ ተጋዳላይ ዘከረ። ገጽ ተጋዳላይ ኢብራሂም ዳውድ። ነቲ ሓንሳብ ኣብ መስጊድ ናይቲ ዓዲ፣ ሓንሳብ ኣብ ገዝኦም እናመጸ ብዛዕባ ሰውራ መሰብኡ ሸኽ ኢብራሂም ኣደምን ካልኦት ዓበይቲ ዓድን መንእሰያትን ዘዕልሎ ዝነበረ ዕላላት ምስ ዘከረ ኸኣ፣ ኣብ ሓሳቡ ሓደ ነገር ዝያዳ ክበርሃሉ ተፈለጦ። ስለምንታይ ነበርቲ ዓዲ ኢብራሂም ኣብ ልዕሊ ሰውራ ኤርትራ ዝነበሮም ንቕሓትን ተገዳስነትን ዝያዳ ነበርቲ ናይተን ኣብ ከባቢኦም ዝነበራ ዓድታት ኮይኑ? ብምባል ከኣ ምስ ውሽጡ ክማጎት ድሕሪ ምጽናሕ፣ ለካ ተጋዳላይ ኢብራሂም ዳውድን መሰልቱን ኣብ ውሽጢ እቲ ህዝቢ እናሰለኹ ብዘካይድዎ ዝነበሩ ጎስጓሳት እዩ እናበለ ኸኣ ባዕሉ ንባዕሉ ኣስተንተነ። ተጋዳላይ መሓመድ ሳልሕ ኣድም ኣብ ልዕልቲ ዓንገሬብ ተጎንብዩ ንሕሉፍ ዘኪሩ ብህሉውን መጻእን እናሰግአ እንከሎ፣ እተን ምስ ከዋኽብቲ ተፋጢጠን ዝጸንሓ ኣዒንቱ ክኸብድኦን ብኡ ንብኡ ኸኣ ናብ ድቃስ ከሰጋግርኦን ኣይተፈለጦን። ድሕሪ ገለ ደቓይቕ ግን ኣእዛኑ ብሸነኽ የማኑ ካብ ዝነበረ ክፍሊ ዝመጸ ድምጺ ማዕጾ ሰምዐ እሞ፣ ብቕጽበት በተግ ኢሉ ካብ ዓንገሬቡ ወሪዱ ደው በለ። "መዓስ ደኣ መጺእኻ?" ኣቦኡ ሼኽ ኢብራሂም ከሻዮም። ንሶም እውን ብሻቕሎት ሰለም ከየበሉ ከም ዝሓደሩ ገጾም ይምስክሮ ነበረ። ንስግዳን ክዳለዉ ኢሎም እዮም ተንሲኦም። "ትማሊ ምሸት ኣቦ" መለሰ መሓመድ ሳልሕ። "በል ቁረስ እሞ ቀልጢፍካ ኸኣ ካብዚ ከባቢ ረሓቕ፣ ናብ ቦታኻ ተመለስ። እዞም ሃሱሳት ከይርእዩኻ" በልዎ፣ ገለ ሓደጋ ከይመጽእ እናሰግኡ። ከምቲ ዝበልዎ ንምግባር ከኣ ንውሻጠ ሓለፈ። ኣብታ ህሞት እቲኣ፣ እቶም ሰዓት 4 ወጋሕታ ብእግሮም ካብ ተኾምብያ ዝተበገሱ ወተሃደራትን ዕሱባትን ጸላኢ ናብ ዓዲ ብርሂም ገጾም ካብ ዝግስግሱ ሓደ ሰዓት ገይሮም ነበሩ። ሰዓት 5 ወጋሕታ ናብቲ ዓዲ ንኽበጽሑ ኸኣ እዮም በቲ ለይቲ እቲ ዝምርሹ ዝነበሩ። እዞም ናብ ሶኒ 15 ለካቲት 1967 ዓመተ ምህረት ኣብ ዘውግሐ ለይቲ ዝወፈሩ ወተሃደራት ጸላኢ ብረት፣ እቶም ምስኣቶም ዝነበሩ ዕሱባት ድማ ሴፍ፣ ከራሩን ሻምላን ዓጢቖም ነበሩ። ዓበይትን መንእሰያትን ነበርቲ ዓዲ ብርሂም ንስግደት ናብ መስጊድ ክውሕዙ ኣብ ዝጀመርሉ ግዜ ድማ፣ እቶም ወተሃደራት በቶም ዕሱባት እናተመርሑ ኣብ ኣፋፌት ናይታ ዓዲ በጽሑ። ኣብ ውሽጢ እታ መስጊድ ድሮ ኢማም ሸኽ ዑመር ምስቶም ካብ ካልእ ዓዲ ገይሾም ብምምጻእ ኣብታ ዓዲ ዝሓደሩ ሸኽ ሱሌማንን ካልኦት ልዕሊ 10 ዝኾኑ ሰባትን ነበሩ። ኢማም ኣዛን ጻውዒት ምስ ኣቃልሑ፣ ቁጽሪ ናይቶም ሰብኡት እናበርከተ ኸደ። ዝበዝሑ ቆልዓ ሰበይቲ፣ ገለ መንእሰያትን ሰብኡትን ደቂ እታ ዓዲ ግን ገና ከካብ መዳቕሶም ከይተንስኡ ኣብ ገገዝኦም ነበሩ። መሓመድ ሳልሕ ድምጺ ተርሒም እናሰምዐ ካብ ውሻጠ ገዝኡ ክወጽእ እንከሎ፣ ሸኽ ኢብራሂም ኣድም ከሻ ድሮ ውድኦም ገይሮም ናብ መስጊድ ክጉስጉሱ ኣማዕድዩ ረኣዮም እሞ፣ ንሱ እውን ኣንጊሁ ናብ ቦትኡ ንኽምለስ ብድሕሪ ቅርዓት ወጺኡ ተንቀሳቐሰ። ነዊሕ ከይሰጎመ እንከሎ ግን፣ ድምጺ ዕስለ ሰባትን ጨርባሕባሕን ሰሚዑ፣ ብሓንቲ ኩጀት ተኸዊሉ፣ ኣዒንቱ ኣፍጢጡ ንኸባቢኡ ክፍትሽ ጀመረ። ነቶም ዕሱባትን ወተሃደራትን ብማዕዶ ምስ ረኣዮም ከኣ፣ ብስንባደ እኳ እንተቐዘዘ፣ ኣይተዓነደን ግን። እናጎየየ ናብቲ ወላዲኡ ዝኸድዎ ሸነኽ መስጊድ ተኣልየ። ሸኽ ኢብራሂም ኣድም ገና ኣብ መገዲ እዮም ዝነበሩ። ንሶም እውን ነቶም ዕስለ ሰባት ድሒሮም ረኣይዎም እሞ፣ ኣብ ኣፍ ደገ ናይታ መስጊድ ኣጋ ምብጽሖም ንድሕሪት ግልጽ በሉ። ነቲ ናብኦም ገጹ ዝቐረበ መሓመድ ሳልሕ ድማ ረኣይዎ። "እውይ፣ ኣይከድካን ዲኻ? በል ህደም፣ መጺኦም ከኣ። ኣነ ናብ መስጊድ ክኣቱ እየ። ንስኻ ደሓር ምስ ተመለስካ፣ ደሃይ ኣዴኻን ኣሕዋትካን ክትገብር ኢኻ። ሕጂ ግን ተመለስ፣ ጉየ!" እናበሉ ናብታ መስጊድ ገጾም ሰጎሙ። መሓመድ ሳልሕ ግልብጥ ኢሉ በቲ ከም ከብዲ ኢዱ ዝፈልጦ ስንጭሮ ኣቢሉ ኪኔቱ ጸልማት ተሰወረ። ንኣስታት 200 ሜትሮ ምስ ረሓቐ ድማ ኣብ ትሕቲ ሓደ ኩጀት ኣብሪኹ ነታ ወተሃደራት ክዓስልዋ ዝጀመሩ ዓዲ ብርሂም ኣማዕድዩ ተዓዘባ። እቶም ወተሃደራት ነቲ ብድርኡ ዝተዋህቦም ተሪር ትእዛዝ ንምትግባር ቅድሚ ነታ ዓዲ ምቅጻሎም ነታ መስጊድ ከኽብብዋ ተሃንደዱ። እቲ ዝተዋህቦም ትእዛዝ ኣንስትን ትሕቲ 7 ዓመት ቆልዑን ሸለል በልዎም። ደቂ ተባዕትዮ ንዘበሉ ግን ዋላ ሓደ ከየትረፍኩም ንኹላቶም ወድእዎም፣ ቅተልዎም ዝብል ነበረ። ነዚ ንምትግባር ከኣ እቶም ዝበዝሑ ወተሃደራት ጸላኢ ናብታ ኣስታት 600 ስድራ ቤታት ዝሓቖፈት ዓዲ ብርሒም ተፈርሽሑ። ነፍሲ ወከፍ ገዛ ሰሰለስተ ወተሃደራት ተጸግዕዋ። እቶም ዝተረፉ ኸኣ ነታ መስጊድ ድሕሪ ምኽባቦም፣ ነቶም ኣብ ውሽጣ ገና ስግዳኖም ብግቡእ ዘይዛዘሙ ልዕሊ 10 ዝኾኑ ኣቦታትን መንእሰያትን እናጋፍዑ ንደገ ኣውጽእዎም። ብገመድ ኣሲሮም ከኣ ኣብ ዛሬባ ናይታ መስጊድ ሰርዕዎም። ሽዑ ብብረት ምርሻኖም ከም ዘይተርፍ ዕጫ ዝወሰድዎ በዓል ሸኽ ኢብራሂም ኣደም ንኣመልካቲት ኣጻብዕቶም ንሸሃዳ፣ ማለት ንቓል ስንብት ኣዳለውዋ እሞ ኣሽሃዱ። ይኹን እምበር ወተሃደራት ዝዓጠቕወን ጠበናጁ ኣይተኮሳን። እቶም ሴፍን ከራሩ ዝሓዙ እዮም ናብ ነፍሲ ወከፎም ቀሪቦሞም። ተቓውሞ ንዘርኣየን ፈርገጥገጥ ንዝበለን ብሰደፍ ጠበንጃ እናተሳህሉ ኣብ መንደቕ ናይቲ መስጊድ ተር ኣቢሎም ምስ ኣጸግዕዎም ድማ ከየላበዉ ብሴፍን ካራን ክዘጋግልዎም ጀመሩ። ገሊኡ ተጎይሑ ዕጽፍ ኢሉ ክወድቕ እንከሎ፣ ገለ ድማ ርእሱን ኣፍ ልቡን ተተርቲሩ ራዕ ክብል ተራእየ። ሸኽ ኢብራሂም ኣደም ከሻ በቲ ኣብ ኣፍ ልቦም ዝዓለበ ሴፍ እናተሳሕጉ ኣብ ጥቕኦም ናብ ዝነበረ ኣዛዚ ቀረቡ እሞ፣ ንሰለማውያን ኣንታ ቦጅባጅ፣ ሴፍናን ሻምላናን ኣሕዲግካ ክትቀትለና? በል፣ ኣነስ ብሴፍ ዝመውት ሰብኣይ ከይመስለካ፣ እናበሉ ኢዶም ተኣሲሮም እንከለዉ ከይተረድኦም ብነድሪ ተጸግዕዎም። ሽዑ ሓደ ካብቶም ወተሃደራት ኣዒንቱ ካብ ሰፈረን ነጢረን ክወጻ ክሳብ ዝደልያ ኣፍጢጡ ጠመቶም እምቦ፣ ኣንታ ሽፍታ፣ ቆልዓ ሰበይቲ ደሊና ኣይመጻናን፣ ንዓኻን ከምዚ ከማኻን ደሊና ኢና መጺና፣ እናበለ ብቕጽበት በታ ዝሓዛ ሽጉጥ ጠያይት ፈነወሎም። እቲ ኣብ ጎኖም ኮይኑ ዝጸርፎም ዝነበረ ካልኣዮም እውን ብጥይት ወደቐ። እቶም ዝተረፉ ኸኣ ግዳይ ሴፍን ሳንጃን ናይ ጸላኢ ኮይኖም ኣብታ ዝተጸግዕዋ መንደቕ ናይታ መስጊድ ደሞም ተኻዕወ። እቶም ናብ ኣባይቲ ፋሕ ዝበሉ ወተሃደራት ጸላኢ ነቶም ኣብ ድቃሶም ዝነበሩ ስድራ ቤታት ማዕጾ ማዕጾ ገዝኦም እናሰበሩ ገና ኣብ ዓዓራቶም እንከለዉ ካራን ሴፍን ሒዞም ህሩግ በልዎም። ድቃስ ጸቒጥዎም ዝነበሩ ሰብኡት ማዕጾ ገዝኦም ብሓይሊ ተገሚዑ ወዲቑ ሃህ ምስ በለዮም ብስንባደ ዝተበራበሩ። ገና ክዳውንቶም ከይለበሱ እንከለዉ ኸኣ ኣብ ዘዝነበርዎ ናይ ሴፍን ክራሩን ስሕለታት ክወድቆም ጀመረ። እቶም ዕሱባት ብሴፍ ክመታትርዎምን ብኻራ ክዘጋግልዎምን ብዝጀመሩ ኣንስትን ቆልዑን ብራዕድን ኣውያትን መሬት ኣነወጽዋ። እታ ወትሩ ብተርሒም ናይ መስጊድ እትበራበር ዝነበረት ዓዲ ኸኣ ድምፂ ኣውያትን ቃንዛን በሓታ። ወተሃደራትን ዕሱባቶምን ነተን ኣንስትን መርዑትን ምስ ትሕቲ 7 ዓመት ደቀን ፈልዮም እናጋፍዑ ንደገ ድሕሪ ምውጻእ ነቶም ኣብ በቤቶም ዝቐተልዎም መንእሰያትን ሰብኡትን ምስ ንብረት ገዝኦም ንምህሟኽ ወሰን ኢሎም ክርቢት እናሸርጠጡ ነቲ ገዛውቲ ሓዊ ክርክዕሉ ጀመሩ። ኣይጸንሐን ድማ ኩላ ኣባይቲ ሃልሃል በለ። ሰብኡተንን መንእሰያት ደቀንን ኣብ ማእከል ገዝአን ኣብ ቅድሚ ዓይነን ክድፍኡ ብምርኣየን ኣብ ደገ ኮይነን ዝዓብዳ ዝነበራ ኣንስትን መርዑትን ሬሳታቶም ብሓዊ ኸይነድድ ናብቲ ክቃጸል ጀመረ ገዝአን እናኣተዋ ጎጎቲተን ከውፅኦም ላዕልን ታሕትን ክብላ ጀመራ። ኣይከኣላን ግን መሳኪን። እቶም ወተሃደራት ድሕርቲ ኣብ ልዕሊ እቶም ነበርቲ ዘውረድዎ ዘስካሕክሕ ግፍዒ ናብተን ንጹሃት ጥሪት ዓዲ ብርሂም እዮም ኣቕኒዖም። ብሰንኪቲ ዝተፈጥረ ዕግርግር ኣውያትን ሃልሃልታ ሓውን ተሰናቢደን ዝበዝሓ ጥሪት ድሮ ከካብ ዛሬብአን በሪረን ፋሕ ብትን ኢለን ነበራ። እተን መላኣትን ዘጥብዋን ዝነበራ ኣግማልን ከብትን ግን ብመውረርያ ተኣሲረን ኣብ ውሽጢ ቅርዓት እየን ጸኒሐንኦም። በቲ ብደም ሰብ ዝጨቀየ ሳንጅኦምን ሴፎምን ገይሮም ከኣ እናመታተሩ ንኹለን ራዕ ኣበልወን ነተን እንስሳታት። ብፍላይ ነተን ሓረሳት ኣግማል ኣርባዕቲኡ መሓውረን ካብ ብርከን ቆረጽወን። ሽዑ ተዛኔን ዘብሮኻ ክመስላ ኣብ ዝነበረኦ ተኾርምያ። እተን ገሊአን እውን ከብደን ብኻራ ተበትቢቱ ምስ ደመን ፍቖድኡ ወዲቐን ነበራ። እቲ ካብ ሃልሃልታ ናይቲ ኣባይቲ ዝሃግግ ዝነበረ ትኪ ከብዲ ኣድጊ ክመስል ናብ ዝጀመረ ሰማይ ገጹ ይዓርግ ኣብ ዝነበረሉ ህሞት እቶም ወተሃደራት ከም መመጻጽኦም ክተኣኻኸቡ ጀመሩ። ተሰሪዖም ከኣ ናብ ተኾምብያ ናብ ዝወስድ ናይ ሓመድ ጽርግያ ገጾም ኣምርሑ። ንእግረ መገዶም ድማ ነቶም ካብቲ ዓዲ ተወጊኦም ዝሃደሙ ነበርቲ ኣኣርኪቦም እናዳገሙ ነቲ ዓዲ ሕቖኦም ሂቦማ ረሓቖም። እታ ብመንጎ ክልተ ክራናት ዝተቐልቀለት ፀሓይ ደም ብዝሰረበ ዓይና ነቲ ዘስካሕክሕ ፍጻመ ክትስእል ዝተዋደደት መሰለት። ሽዑ ተጋዳላይ መሓመድ ሳልሕ ነታ ፀሓይ ምስ ረኣያ ቀልጢፉ ክረፍደሉ እሞ ናብታ ዓዲ ኣትዩ ነገራት ከጣልል ተሃንጠየ። ምስ ገለ መንእሰያት ደቂ ዓዲ ኮይኑ ነቲ ኣብ ልዕሊ ዓዶምን ስድሮኦምን ዝወረደ ህልቂት ኣብ ቀረባ ርሕቐት ተሓቢኡ ክዕዘቦ ሓዲሩ እዩ። እቶም ወተሃደራት ናብ ቦትኦም ከም ዝተመልሱ መሰረጋገጸ ኸኣ ምስቶም ደቂ ዓዲ ናብታ ድሮ ናብ ሓሙኽሽቲ ክትቅየር ዝጀመረት ዓዱ ጎየየ። ዓዲ ብርሂም ሰዓታት ኣብ ዘይመልእ ግዜ ከም ዘይነበረት ኮይና ምስ ጸንሓቶም ናብ ዕቡዳት እዮም ተቐይሮም። ኣዴታትን መርዑትን ነቶም ዝሞቱ ኣብ ዘዝወደቕዎ ገዲፈን፣ ነቶም መዓንጣ ዘይቆጸሩ ደቀን ጥራይ ጠርኒፈን፣ ድሮ ካብታ ዓዲ ናብ ተኾምብያ ገጸን ክሃድማ ጸንሐኦም። ሃዲሞም ኣብ ጣሻታት ተሓቢኦም ዝጸንሑ ገለ ደቂ እታ ዓዲ እውን ከምኡ ናብታ ኣብ ግዜ ክረምቲ ዝሳጉሙላ ኣብ ባርካ እትርከብ ዓዲ ሰይድና ገጾም ይጓዓዙ ነበሩ። መሓመድ ሳልሕ ምስቶም ካልኦት ናብታ ዓዲ ከይኣተዉ ኣብ ከባቢኣ ተሓቢኦም ዝሓደሩ ሰብኡት ብምዃን፣ ነቲ ኣብ ፍቖዶ ገዛውቲ ተዛሕዚሑ ዝጸንሖም ሬሳታት ናብ ደገ እናውጽኡ ክእክብዎ ጀመሩ። መሓመድ ሳልሕ ንሬሳ ናይቶም ጋሕጋሕ ምድሪ ጽዋእ ሞት ዝጨለጡ ሰባት ርእይ መሰበሎ፣ ኣስማቶም ኣብ ኣእምሮኡ ክውቀሮ ተፈለጦ። ንሬሳ እድሪስ መሓመድ ሱሌማንን መሓመድ ሱሌማን በይድን መሰልዓሎ፣ ናብ ሓሰን ኢብራሂም ሙሳ ምስ ወዱ ድሩፍ ሓሰን ሰገረ። ንሱን ካልኦት ብህይወት ዝተረፉን ቀባሮ ካብ ሓደ ገዛ ናብቲ ካልእ እናሰገሩ ናይ ልዕሊ 65 መንእሰያትን ሰብኡትን ሬሳታት ኣከቡ። እስማዒል ፈቂር ኣደም ኪሻ፣ ከራር ፈቂር ኣደም ኪሻ፣ ጅምዕ ፈቂር ኣደም ኪሻ፣ ሰለስተ ኣሕዋት ኣብ ደቂቕ ዘይትመልእ ግዜ፣ በለ መሓመድ ሳልሕ ርእሱ ሒዙ። ገሊኦም ክልተ ኣባላት ሓንቲ ስድራ፣ ገለ እውን ሰለስተ ነበሩ። ቀባሮ ኣብ መወዳእታ ነቲ ኣብ ጥቓ መስጊድ ወዲቑ ዝነበረ ልዕሊ 10 ሬሳታት ንምልዓል ምስ ከዱ፣ መሓመድ ሳልሕ ነቲ ብሴፍን ጠያይትን ተሃሪሙ ዝወደቐ ሬሳ ወላዲኡ ሼኽ ኢብራሂም ኣድም ከሻ ረኸቦ። ምስቲ ኣብ ጎኑ ዝተሰርዐ ሬሳታት ድሕሪ ምሕዋስ ከኣ፣ ኣብ ነፍሲ ወከፍ ጉድጓድ ክልተ ሬሳታት እናእተዉ ሓመድ ኣዳም ከልብስዎም ኣርፈዱ። ድሕሪ እቲ ናይ ሃታ ሃታ ስነ ስርዓት ቀብሪ፣ መሓመድ ሳልሕ ኣመት ናይ ወላዲቱን ንኣሽቱ ኣሕዋቱን ንምግባር ፈለማ ናብቲ ዝነደደ ገዝኦም ኣላገሰ። ሰብ ዝበሃል ከኣ ኣይጸንሖን። ኣንስትን መርዑትን ደቀን ሒዘን ድሮ ናብ ተኾምብያ ገጸን ከም ዝሃደማ ሓበሬታ ስለ ዝነበሮ፣ ስድርኡ ንምንዳይ ከይደንጎየ ናብታ ሓውሲ ከተማ ገስገሰ። ተኾምብያ ጎደናታታን ኣብያተ ሻሂኣን ብተመዛበልቲ ናይታ ዓዲ ኣዕለቕሊቑ ዝጸንሖ መሓመድ ሳልሕ፣ ናብተን በብጉጅለ ኣብቲ ጎደናታት ፋሕ ዝበላ ኣንስቲ እዩ ኣቕኒዑ። ነጋዶን ሰብ ጀራዲንን ተኾምብያ ነቶም ተመዛበልቲ እኽለ ማይ ንምቕራብን ላዕልን ታሕትን ክብሉ ምስ ረኣየ ኸኣ፣ ንሓደ ካብኣቶም ተወከሶ። በቲ ዝሃቦ ሓበሬታ መሰረት ድማ፣ ኣዲኡን ኣሕዋቱን ምስ ካልኦት ደቂ ጎረባብቶም ዝነበራ ኣንስቲ ኣብ ሓደ ጸግዒ ከቢበን ጸንሐኦም። እቶም ንደቂ ዓዲ ብርሂም ሓንሳብን ንሓዋሩን ንምጽናት ዝዓጠቑ ወተሃደራት ግን፣ ነቲ ናይ ምህዳንን ምቕታልን ዕማሞም ዝዛዘምዎ ኣይመስሉን ነበሩ። ሃሱሳቶም ናብ ተኾምብያን ኣቑርደትን እናዋፈሩ ነቲ ግፍዒ መሊሶም ደኣ ቀጸልዎም። ፈለማ ነተን ኣንስቲ ምስ ደቀን ብመካይን እናጸዓኑ ናብ ኣቑርደት ወሰድወን። ቀጺሎም ድማ ኣብቲ ናይ ወጋሕታ ህልቂት ብሴፍን ካራን ተሃሪሞም ዝተረፉ እሞ ናብ ሆስፒታል ተኾምብያ ዝመጹ መሓመድ ዓሊ እድሪስ፣ ኣርሓ ሳልሕ ክቡብን ኼር ኣደም ጨዋይ ዝተባህሉ ውጉኣትን ኣብ ውሽጢ ሕክምና እንከለዉ ኣቃበጽዎም። ኣብ ሳልስቱ ኸኣ ነቶም ምስ ደቂ ዓዲ ብርሂም ዝተደናገጹን እኽለ ማይ ቀሪቦም ዘደዓዓሱን ተቐማጦ ተኾምብያ፣ ንስድራ ሸፋቱ ኣዕቒብኩም፣ ንወንበዴታት ከኣ ሓጊዝኩም ብዝብል ሰበብ እናሃደኑ ድሕሪ ምድጓን፣ ንመሓመድ ኣሰናይ፣ መሓመድ ዓልን መሓመድ እኩድን ዝተባህሉ ነበርቲ ናብ ኣቑርደት ወሲዶም ረሸንዎም። ነቶም ካብ ከተማ ኣቑርደት ኣስታት 60 ኪሎ ሜተር ንሸነኽ ሰሜናዊ ምዕራብ ናብ እትርከብ ካልኣይቲ ዓዶም ዓዲ ሰይድና ሃዲሞም ዝጸንሑ ስድራ ቤታት እውን ድሕሪ ገለ ሳምንታት ኣዘንጊዖም እቶም ጸላእቲ ሓደጋ ወደቕዎም። ኣብኡ ኸኣ ልዕሊ 10 ዝኾኑ ሰባት ቀተሉሎም። ብድሕሪ እዚ ኩሉ ወዲ ዓዲ ብርሂም ዝበሃል ሰብ ኣብ ዘዘሎ እናተሃድነ ክቕተል ምዃኑ ከም ውሁብ ተወስደ እሞ፣ ኩሎም ደቂ እታ ዓዲ በብዝወጽዎ ንስደት ናብ ሱዳን ከምርሑ ጀመሩ። መሓመድ ሳልሕ እውን ንወላዲቱ፣ ሰለስተ ንኣሽቱ ኣሕዋቱን ልዕሊ 20 ዝኾኑ ትሕቲ ዕድመ ቆልዑ ዝሓዛ ብርክት ዝበላ ኣንስቲ ግዳያት ህልቂትን መሪሑ ሓደ ምሸት ካብ ቶኾምብያ ወጸ። እቲ መሪር ጉዕዞ ንሱዳን እዩ ዝነበረ። ቆልዓ ሰበይቲ ብጽምእን ድኻምን ተሰኒፎም ኣብ መገዲ ዘለሓጥ ክብሉ ግዜ ኣይወሰደሎምን። እተን ዝደኸማ ኣዴታት ምስ ደቀን ኣብ ኣእዱግ ተወጢሐን ጉዕዞኦም ከም ዝቕጽሉ ገበረ። ኪንዮ ሓሙሽተ መዓልታት ግን ክቕጽሉ ኣይከኣሉን። ሽዑ ገለ ካብቶም ህጻናት ኣብ መገዲ ክሞትዎም ጀመሩ። ንእግረ መገደን ደቀን እናቐበራ ጉዕዞአን ምቕጻል ጥራይ ከኣ ነበረ እቲ ምርጫ ነተን ኣዴታት። ድሕሪ ኣስታት 10 መዓልታት ዝወሰደ ቀታሊ ጉዕዞ ከኣ ኣብ መወዳእታ ከም ዘይብጻሕ የለን መሬት ሱዳን ረጊጾም ኣብቲ ንፈለማ እዋን ዝተደኮነሎም መዓስከር ተዓቕቡ። መላእ ሃገር ካብ መግዛእቲ ናጻ ኮይና ኣብ 1994 ብጥርኑፍ ናብ መሬት ዓዶም ክሳብ ዝምለሱ ድማ ኣብኡ ኣብቲ መዓስከር ናይ ሱዳን እዮም ጸኒሖም። እቶም ካብቲ መዓት ኣምሊጦም ንስደት ዘምርሑ ደቂ ዓዲ ብርሂም ድሕሪ ዓሰርተታት ዓመታት ናብ ዓዶም ክምለሱ እንከለዉ ወሊዶምን ተዋሊዶምን ነበሩ። ክስደዱ እንከለዉ ካብ 60 ስድራ ቤታት ዘይሓልፍ ቁጽሪ ዝነበሮም ተመሊሶም መሬት ዓዶም ረጊጾም ንፋስ ሓርነት እናስተማቐሩ ናብርኦም ክመርሑ ምስ ጀመሩ ግን ቁጽሮም ናብ 191 ስድራ ቤታት ክብ ኢሉ። እታ ፍጹም ናብ ሓሙኽሽቲ ተቐይራ ዝጸንሐቶም ዓዶም ከኣ ኣብ ሓጺር ግዜ ኣባይታ ተሃኒጹ፣ ሕክምና፣ ቤት ትምህርቲ፣ ማይ፣ ኮታስ ኩሉ ዝተዋደደላ ዓዲ ኮነትሎም። ከምኡ ኸኣ ኣላ። ሽዑ እታ ቤት ትምህርቲ ብስም እቶም ጅግና ዝነበሩ እሞ ኣብታ ህልቂት ዝተፈጸመትላ ወጋሕታ ግን ተቢዖም ምስ ተቓወሙ ብሴፍን ጥይትን ዝወደቑ ሰማእት ሸኽ ኢብራሂም ኣደም ከሻ ክስየመሎም ወሰኑ። ተፈጸመ። ኣዘንተውቲ መሓመድ ሳልሕ ኢብራሂም ኣደም ከሻ፣ መሓመድ ሓምድ ዓብደላ፣ ከምኡውን መሓመድ ዓሊ ሸኽ። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ድማ ካልእ ዛንታ ሒዝናልኩም ክንቀርብ ኢና። ንስለ ምክትታልኩም ኣዚና ኣዚና ነመስግነኩም። ሰሰናይ ንኹላትና ኣብ ርሑቕን ቀረባን እትርከቡ ኤርትራውያን ይኹን። ዘለኣለማዊ ዝኽሪ ንሰማእታት ኤርትራ። ዓወት ንሓፋሽ!